and welcome to my show, Love and Music. ደቂ ኤረና፣ ከመይ ኣለኹም? ደሓን ዲኹም? ናፊቕኩምኒ? ኣነ ብጣዕሚ፣ ብጣዕሚ፣ ብጣዕሚ ናፊቐኩም። ኦኬ፣ ስቶሪ ክነግረኩም ደልየ። I am very, very proud to be Eritrean. ሓቂ ንዛረብ። I am very proud. ናተይ ካልቸር ይፈቱ፣ ፋሚልያ ናተይ ይፈቱ፣ መሓዙተይ፣ my friends፣ ብልዕና፣ like እንጀራ ብዘይ ሓሶት፣ there is nothing better in this world than እንጀራ። Yeah, yeah, absolutely. ሓቂ እየ። Yeah, I had to think, but there is nothing better than እንጀራ. And I love ዙርያ, I love ወርቅና, I love our culture. I really do. But there are some things that I grew up with, and I'm sure you did as well, that are just so typical. ብጣዕሚ ቲፒካል እዩ ኣብ ናትና ካልቸር። ግን ደሓን ንእሽቶ ኮሜዲ ከርእየኩም እየ፣ ብከምኡ ምናልባት ክርድኣኩም እዩ። ኦኬ? Alright. Mwah! Hello? Hello, ሊዲ! Hi. Hi, ከመይ ኣለኺ? Good. ፈሊጥክኒ ዶ? No. Oh, ሓትነኺ እንድየ። Oh, hey, ሓትነይ። So everything good? Yeah, good. Good, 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 good. ማማ ኣላ ዶ? No. Oh. መዓስ ክትመጽእ እያ? ማማ መዓስ ክትመጽእ እያ? Hi ደቂ ኤረና፣ thank you for waiting. ተመሊስና። ከመይ ኣለኹም? ደሓን ዲኹም? ሎሚ ጋሻ ኣለና። እዚ ጋሻ ሚውዚክ ፕሮዲውሰር እዩ። ግጥሚ ይጽሕፍ፣ ሜሎዲ ይጽሕፍ፣ ኪቦርድ ይጻወት and ይደርፍ እዩ። Hello and welcome ፉንቲ። ከመይ ኣለኻ? እግዚኣብሔር ይመስገን። ከመይ ኣለኺ? እግዚኣብሔር ይመስገን። Thank you ዝመጻኻ። I really appreciate it. የቐንየለይ። ብዓቢኡ ኸኣ ነዚ ዕድመ እዚ ዝሃብኩምኒ፣ ገና ኣብ ስነ ጥበብ ታተ ዝብል ዘለኹ፣ ስራሕኹ ዘይብለይ ነዚ ዕድመ ብምቕራብኩም ብልቢ እየ ዘመስግን። Oh, thank you. Oh my God. Thank you so much. የቐንየልና። Thank you. Okay, so ሓዳሽ ደርፊ ወፂኣ ኣላ። ሴክሲ ትበሃል። And ምስ ኤማ ሰሪሕካያ። Please, ንደቂ ኤረና ደይትነግሮም መዓስ ዝሰራሕካዮ፣ ከመይ ነይሩ እቲ ቪድዮ፣ ከመይ ነይሩ እቲ ፕሮሰስ ምጽሓፍ፣ ሜሎዲ ምግባርን ኩሉ ሙሉ። ያ፣ ብዛዕባ ሴክሲ ከም ዝበልኩኺ ገና ኣብ ስነ ጥበብ ጀመርቲ ኢና ዘለና። ምስ ኤማ ዓርከይ ማለት እዩ ምስ ተራኸብና ኣብ 2014 ተራኺብና። ኣብ ጊሰን ዝበሃል ማለት እዩ፣ ኣብ ናይ ትሕቲ ዕድመ ብሓንሳብ ነርና። ኣብኡ ንነጣጥፍ፣ እሱ ከምኡ ኣብ ሙዚቃ ንጥፍ፣ ኣነ ከኣ ብኡ ሽዑ ተራኺብና ብሓንሳብ ተጓዒዝና። ድሕሪ ሓደ ዓመት ዝኸውን ማለት እዩ፣ ከምዚ ናይ ንገብር፣ ከምዚ ናይ ንገብር ተባሂልና ብሓንሳብ ዝሰራሕናዮ ስራሕ እዩ ነይሩ። Wow. Okay, wonderful. And ኣብ ኣስመራ ኢኻ ተወሊድካ ምሽ? ላላ፣ ኤማ ኣስመራ ተወሊዱ። እወ። And ኣበይ ተወሊድካ? ኣነ ኸኣ ኣብ ዓረዛ ተወሊደ፣ ሞልቂ፣ ንኡስ ዞባ ሞልቂ ማለት እዩ፣ ጋሽ ባርካ ኸኣ ዓብየ። Oh, nice, nice. And ኣብኡ ምስ ተወለድካ እቲ መዓስ ጀሚርካ ሙዚቃ ክትገብር? ሙዚቃ እኮ ድሒረ ኣብ 2011 እየ ጀሚረ፣ ክብለኪ ደፍር። ዝያዳ ግን ኣብ ግጥሚን ሓጺር ዛንታን ይሰርሕ ነይረ ማለት እዩ። ንእሽተይ ከለኻ? ንእሽተይ ከለኹ። ሕጂ ማለት ግን እቲ ፍቕሪ ንሙዚቃ፣ እቲ ፓሽን ማለት እቲ ፕሮፌሽናል ስራሕ ዘይኮነ፣ ግን ምሻሎ ንእሽተይ ከለኻ፣ 6 ዓመትካ ከለኻ ሙዚቃ ምስ ሰማዕካዮ ትደርፎ፣ እቲ መዓስ ተሰሚዕካ እቲ ፍቕሪ ንሙዚቃ ዘሎ ምሳኻ? ብንጹር እኳ ከምዚ ክብለኪ ይክእል፣ ግን ኣነ ምስ ኣኮይ እንዳ ዓብየ ኣብ ሞልቂ ከም ዝበልኩኺ፣ ምስ ኣኮይ እየ ነይረ። ኣብኡ ኸኣ ኣኮይ ከምዚ እንዳ ቲቪ ነይርዎ፣ ከምዚ ንእሽተይ ሲኔማ ማለት እዩ። ኣብኡ ስለ ዝኾን ቲኬት ቆራጻይ ነይረ ኣብኡ። Oh, nice. ምስ ከምኡ ማለት እዩ፣ ሓድሽ ፊልም ይርኢ፣ ሓድሽ ሙዚቃ ይርኢ፣ ሽዑ ኣኮይ ከኣ ኣብ ስነ ጥበብ ቁሩብ ኣንፈት ስለ ዘለዎ ሓጊዝኒ ማለት እዩ። ብኸምኡ ሓዲርኒ። Oh, beautiful, beautiful, beautiful. እቲ ስቶሪ ናይቲ፣ እታ ስቶሪ ላይን ናይታ ሚውዚክ ቪድዮ ብጣዕሚ፣ I really love it. And ሕጂ ኣብ ስቶሪ ላይን ከምቲ ዝተረድአኒ ክልቲኹም ሓንቲ ጓል ትፈትዋ። ከምኣ ድያ? The same girl? ኣይፋል፣ ከም ኣይኮነት። Okay, ኣረድእኒ፣ please. ንደቂ ኤረና ከማን ኣረድኦም። Okay. ኣብቲያ ኣሰራርሓ ክሊፕ እቲ ስቶሪ ላይን ክልቴና ገለ ይኮና ነፍቅራ፣ ኤማ የፍቅራ ማለት እዩ። ክልቴና ግን ከም ሓደ ሰብ ኮይና ንሰርሕ ኣለና። ፍሉይ፣ እንታይ ዝበሃል፣ ፍሉይ ቅዲ ክኾነልና ኢና ክልቴና ተቐባቢልና ንደርፍ ማለት እምበር ሓደ ሰብ እዩ ዘፍቅራ። ሓደ ሰብ እዩ። ኦኬ፣ ታንክ ዩ ዝኣረዳእከኒ። ስለዚ ምስ ረኣኹ ኣነ እንታይ መስሊ ነሩ፣ ኦኬ፣ ክልቲኹም ኣወዳት ንሓንቲ ጓል ፈቲኹማ፣ ሕጂ ክልቲኹም ሴክሲ ሴክሲ ትብላ ዘለኹም ከምኡ መስልኒ። ኦኬ፣ ታንክ ዩ ፎር ኤክስፕሌኒንግ። ግን ንደቂ ኤረና ናይ ረኣይዋ ሕጂ ሴክሲ ኤማ ፊቸሪንግ ፉንቲ ክንሪኣ ኢና። ፍቱ ፍረ ገጻ ንልቢ ዝትንክፍ ብመስታ ቆላሕታ ሰማይ ዝቑለ ካብ ኮነ ካብ ኮነ ሳፍኪር ማለት ድዩ ካብ ኮነ ካብ ኮነ ሳፍኪር ማለት ድዩ። ኣብ እትፈለሞ ኣሌር ኣብ ማእከልቲ ጎደና ምስቲ ግሩም መልክዓ ጀንትር ኣለባብሳ ፍቕሪ ዘዕድም ሰሓቢ ኬፋታ ፈይሰሊባቶ ሰዓት ሴክሲ ቆልዓ ፍቕሪ ዘዕድም ሰሓቢ ኬፋታ ፈይሰሊባቶ ሰዓት ሴክሲ ቆልዓ። ሴክሲ ፍጡር ሰለበ ደረታ ፍልባ ሴክሲ ብማዕዶ ዘነቅጽ ፈናጅል ይዒታ ሴክሲ መዝሙር ብዝጥዕም ከናሪ ደሃያ ሴክሲ ፍጥረት ሰብ የብሉን ገለ እንዲ ኮኾባ ሴክሲ ሴክሲ ኣነ ስፈተያ ሴክሲ ሴክሲ ኣነ ስፈተያ። Thank you. Really, really nice. መዓስ እያ ተሰሪሓ እታ ቪድዮ? ቪድዮ ሎሚ ዓመት እያ ተሰሪሓ። ካብ ትጅመርት እያ ንውሕ ኢላ ከባቢ መሰናክላት ነይሩ እቲ ዛንታ ከይነውሕ ግን ሎሚ ዓመት ኣብ ወርሒ 9 እያ ተሰሪሓ። ብኤፍሬም መንግስታብ ማለት እዩ። እወ ንፉዕ እንዲ ኤፍሬም እሽ? ብጣዕሚ ብጣዕሚ። ናተይ ቤስት ፍሬንድ እዩ። ብጣዕሚ ካብቶም ዘድንቖም እዩ። በቃ ዕድለኛ ካብ ምስኡ ብምልላይ ብሓፈሻ ከዓ ኤርትራውያን ዕድለኛታት ኢና። ኣዝዮም በላሕትን ሃብታማትን ብጥበብ ዝኾኑ ኣርቲስት ኣለውና። ከይመስጎንኩም ክሓልፍ ኣይደለን በዚ ኣጋጣሚ እዚ። ዋው፣ ሪሊ ናይስ። እቲ ዘረባኻ ብጣዕሚ ብጣዕሚ ደስ ኢሉኒ ኣሎ። It's really nice. No, thank you so much. Really, wow. ምሽ ደቂ ኤረና ዘረብኡ ክጥዕም ይፍለጥ ግጥሚ ክማን ዝፅሕፍ። Really nice. And oh, thank you. And then ክሓትት ዝደለኹ ሕጂ እዚኣ ሾው ምሽ ሎቭ ኤንድ ሚውዚክ ማለት ፍቅርን ሙዚቃን እያ። ሕጂ ነቲኦም ዝርእዩና ዘለዉ ደቂ ኤረና ሕቶታት ከማን ይሓቱ እዮም። ሕጂ ክፈልጡ ደልዮም ፍቅሪ ናይ ሙዚቃ ኣለካ፣ ፍቅሪ ናይ ናብራ፣ ፍቅሪ ናይ ጓል ገለ ሰብ ኣሎ ዶ ክፈልጡ ደልዮም? ያ ዓርከላሰን። Oh, sorry guys. Sorry, sorry. No problem. Okay. So, ፉንቲ ሓወይ። ሕቶ ኣላትኒ። ኦኬ። ሴክሲ ማለት እንታይ እዩ? ሴክሲ ማለት መጀመርያ ልዕለይ ንስኺ ትፈልጥዮ፣ ምክንያቱ ናይ ቋንቋ ሃብታም ስለ ዝኾንኪ ወይ ኣብ ደገ ስለ ተወሊድኪ ዝዓበኺ ማለት ኣብ ሕብረተሰብና እታ ቃል ከምዚ ሓንፈፅ እያ እታ ቃል። ትግርኛ ቃል ኣይኮነትን። ብትግርኛ ክትትርጎም ከላ ልዕሊ ኣርባዕተ ሓሙሽተ እያ ትትርጎም። ሕጂ ብሓፈሻዊ ኣብ ቋንቋና ከም ዝበልኩ ልምድቲ ኣይኮነትን። ግን ኣሎ ምስ ኣብዚ ኮተት እየ ንበሃል ኣብዚ ናይ ሕጂ ወለዶ ከምዚ ከማይ ማለት እዩ ኣሎ ብግዚኡ ዝመፅእ ቃላት ኣሎ ንጥቀመሉ ማለት እዩ። ገለ ዓረብ፣ ገለ እንግሊሽ፣ ገለ ጣልያን፣ ገለ መለ። ሕጂ ሓፈሻዊ ቋንቋ ኣዝማሪኖ ይበሃል። ኣነ ከዓ እዚኣ ሴክሲ ብለክ ዘለኹ ብኸምኡ ዝውቱር ኣብዚ ክለ ዕድመ ኣብዞም ንኣሹ ንበሃል ኮሚታ ንጥቀመላ ምስ ሰማዕኩ ኦኬ እዛ ቃልሲ ገለ ኢለ ሃሪፈ እያ። ከምዚ ጥዕምቲ እያ። ምሻሎ እወ። ዝያዳ ዝሃረፍኩላ ኸ ብትግርኛስ ልዕሊ ኣርባዕተ ሓሙሽተ ክትትርጎም ስለ ዝኸኣለት ማለት እዩ። ሓቲተ ገለ መለ መብዛሕትኡ ሰብ ግን ብኣሉታ ተረዲእዎ ኣሎ። በዚ ኣጋጣሚ እዚ ኸዓ ኣብ ጉግል ከይድኩም ዋላ እወ። ከተረጋግፁ ትኽእሉ ወይ ዲክሽነሪ ክብል እወ፣ ሓቅኻ። ማለት ብትግርኛ ኸዓ ንጓል ክትብላ ድሕር ደሊኻ፣ ሴክሲ ጌር ክትብል ድሕር ደሊኻ፣ ወይ ሴክሲ ቆልዓ ክትብል ድሕር ደሊኻ፣ ምጭውቲ፣ ፅቡቅ ቅርፃ፣ ሸገ፣ ሸጥ መዓንጣ፣ ገለ ዓይነት መህነኒት ኸውን፣ ዋላ ንወዲ ማለት እዩ። ፆታ ኣይፈልን። ንነገራት ከማን ትብሎም ኢኻ ሴክሲ። ከምዚ ንድምፂ፣ ከም በዓል መኪና ገለ መለ እኮ ኣብ ከም ዝብለክ ዘለኹ ሓቲተ ትም ኢለ ረኺበ ኢለ ኣይኮንኩን ተጠቂመላ። ሓቲተ ካባይ ዝዓበዩ ከምኡ ኣብ ጥበብ ነዊሕ ዝገበሩ ገጠምቲ ገለ ሓቲተ ዝያዳ ከዓ ሽዑ ከም ዝብለክ ዘለኹ ሃብታም ኮይና ፀኒሓ ብትግርኛ ተጠቂመላ ማለት እዩ። ኦኬ፣ ዋው፣ ታንክ ዩ። ሲ፣ ነቲኦም ደይትረድኦም ሰሚዕኩም ኣለኹም ማለት ሴክሲ እንታይ ማለት እያ። እቲኣ ዝፀሓፍኩማ ኣብቲ ቪድዮ ንሳ ኣይኮነትን። ታንክ ዩ። ጉድ፣ ታንክ ዩ። ፅቡቅ ኢልካዮም ኣለኻ ሕጂ። And ብሕጂ፣ ከምዚ ፕሮጀክታ ገለ ኣሎ፣ ዝትሰርሖ? ያ፣ ገና ከምቲ ዝበልኩኺ ኩሉ ምስ ህዝቢ ገና ኣይተላለኹን። ጀማሪ እየ ዘለኹ። ግን ዘዳለኹ ብዙሕ ብዙሕ ኣሎ። ገለ ኣብ ካሜራ ዝበፅሕ ኣሎ፣ ገለ ከዓ ኣብ ስቱድዮ ማስተሪንግ ዝኾነ ኣሎ። ብሓፈሻ ምስ ኤማ ብዙሕ ብዙሕ ስራሕ ኣለና። ከምኡ ናይ ውልቀይ ከዓ ኣሎ። ሓፈሻ ግን እቲ ዝበዝሐስ ምስ ህዝቢ ከላለየኒ ኢለ ዝኣምነሉ ስራሓት ብሕጂ እዩ ዘሎ። Amazing, amazing. So, ፉንቲ፣ ንእሽቶ ሳምፕል ደይ ትደርፈና፣ ፕሊዝ? ኦኬ፣ ካብዚ ሕጂ ተዳልዩ ዘሎ ማለት ድዩ? ኣብ ዝቐረባ እዋን ክዝርጋሕ? እወ፣ ፕሊዝ። ኦኬ። ኣጊዲዐኪ ሰበይ፣ ኣጊዲዐየ፣ ዊንታ ክደፊነይ፣ ኣጊዲዐየ፣ ፈእታው ነብሱ ኮይነ ድሕሪት ከይጠመትኩ፣ መጻኢ ዕድልኪ ፍጹም ከይሰኣልኩ፣ ኣግዲዐ፣ ኣግዲዐ፣ ኣግዲዐ። ልክ ትቐጽል እያ፣ ዊንታ። Oh, wow. Beautiful, beautiful. Thank you so much. ክብረት ይሃበለይ። Really, ድምፅኻ ከም፣ it's like honey. It's very beautiful. ክብረት ይሃበለይ። ከመይ ብሃኒ ብትግርኛ? ሴክሲ ከማን። Yes, ሴክሲ ከማን። ግን ሃኒ ብትግርኛ እንታይ እያ? መዓር። መዓር፣ ከም መዓር። Absolutely. Like honey, right? Wonderful. Good. ሕጂ፣ ኩሉ ግዜ፣ ሰሙን ሰሙን ኣብዚኣ ሾው ሓንቲ ደብዳቤ ከንብብ እየ። ስቶሪ ታይም እያ ትበሃል። ክትሕግዘኒ ትኽእል ኢኻ። ስለዚ ሓደ ሰብ ጽሒፉኒ ክሓቱኒ እዮም። ናትካ ሓገዝ የድልኒ እዩ። Is that okay? ኦኬ፣ ጥራይ ድኾለ ይኹን። Okay, brilliant. It's story time! ደቂ ኤረና፣ ከመይ ኣለኹም? So, ሄኖክ ደብዳቤ ጽሒፉለይ። ሄኖክ እንታይ ኢሉኒ? ሓንቲ ሓዳሽ ዓርኪ ሒዘ። ምስዚኣ ዓርኪ 3 ወርሒ ኣለኹ። ሕጂ መዓልቲ፣ መዓልቲ፣ መዓልቲ ሰልፊ ትስእል። ትክ፣ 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 ትክ። ድሕሪኡ ክትወጽእ ኮይና ምስ መሓዙታ ትክ፣ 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 ትክ ትብል። ድሕሪኡ ምስ ዕሩኽትኣ ትክ፣ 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 ትክ። ሕጂ እዘን ኩለን ስእሊ ምስ ገበረት ኣብ ኢንስታግራም ትእትወን፣ ኣብ ፌስቡክ ትእትወን፣ ኣብ ስናፕቻት፣ ኣብ ኩሉ መዓልቲ መዓልቲ ዳርጋ 10 20 ስእሊ ይረኢ። ግን ካብ ዓርክኣ ሓንቲ ስእሊ ኣየእተወትን። መሓዙታ ድየን፣ ስራሓ ድዩ፣ ኣብ ናይ ኩሉ ሰብ ዳርጋ መዓልቲ መዓልቲ ሰለስተ ኣርባዕተ ሰብ ትእቱ። ግን ስጋ ሕጂ ኣብ 3 ወርሒ ሓንቲ ግዜ ናተይ ስእሊ ኣየእተወትን ኣላ። ሕጂ ሓቲቱኒ፣ ሊዱ ሓፍተይ፣ እንታይ ክገብር፣ ትፈትውኒ ድያ ወይ ትጻወትኒ እያ ዘላ? So፣ ንዓኻ ንሓትካ፣ እንታይ እሞ ንሄኖክ ክነግሮ? ያ፣ ሽውያ ክብድ ኢላ እንድያ። ኣነ ግን ከም ነብሰይ ገይረ ክወስዳ፣ ዋ፣ ሓደ እንድዒ ብዙሕ ክትብል ትኽእል ኢኻ። ሓደ ሓፋር ክትኸውን ትኽእል፣ ወይ ስድራኣ፣ ስድራ ከይብሉኒ። ከምዚ ኣብ ሕብረተሰብና ኸኣ፣ ከምዚ ምስ ዓርክኻ ተሳኢልካ ምእታውሲ ከምዚ ልሙድ ኣይኮነን። ሕጂ ኣብ ስደትና ኣብ ገለን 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 ክልመድ ዳርጋ ተለሚዱ። እምበር እንድዒ ድኾነ ዋላ ተፍቅሮ ክትኸውን ከላ የሕፍራ ክኸውን ይኽእል እዩ። ኣነ ብነብሰይ ከምኡ እየ፣ ምስ ዓርከይ ተሳኢለ ክኣቱ ይክእልኒ ነው። ከማ። ኦ፣ ኦኬ፣ እቲ ናይ ስድራ ሓቅኻ። ያ፣ ከምኡ እዩ ከማን ዝመስለኒ ሄኖክ። ምናልባት ስድራኣ ስለዚ ዘይፈልጡ ኮይኖም፣ maybe she's not ready to put you online። ግን nevertheless ምስኣ ኮፍ ደይትብል ክትሓታ ኣለካ። ንሳ ምስ ሓተትካያ ምናልባት ትነግረካ ክእል እያ the real reason why she's not posting your pictures። ግን ደሓን፣ ደቂ ኤረና፣ let me remind you, we have a competition። ኣብ ናትና ዩቱብ ቻነል ክዱ፣ please choose your favorite love song, record it ምስ ናትኩም ድምፂ ናባና ስደዱልና። And the best singer will get a song and a music video from us, LYETV. All right, so this is the end of the show. የቐንየለይ so much ዝመፅኻ። ኣነ የቐንየለይ ብዝያዳ። No, ኣነ ብዝያዳ more and more from my heart. የቐንየለይ። Thank you so much. ደቂ ኤረና, thank you so much ዝመፅኹም ከማን። I will see you soon and I'm missing you already. Mwah. Bye.